ናይዚ መርትዕኡ እንታይ እዩ እንተ ደኣ ተባሂሉ፣ ኣብ ቁርኣን ልከሪም፣ ከምኡ እውን ኣብ ሱነት ነቢይ ሰለላሁ ዐለይሂ ወሰለም፣ ከምኡ እውን ኢጅማዕ ኣህሊ ልዕልም፣ ኣልቁርኣን ልከሪም ወሱነት ልሙጠሃራ ወልኢጅማዕ። ኢጅማዕ እዚ ሓደ ካብቲ መሳድር ምን መሳድር ሸሪዓ እዩ ማለት እዩ። እዘን እንታይ ይበሃል ማለት እዩ? ማንዕ ኣሎ ንኸይትሰግድ፣ ናይ ግድን ውዱእ ግበር ይበሃል ማለት እዩ። ሃዛ ረፍዑ ልሓደት ንብሎ ማለት እዩ። ሓንሳብ ሓንሳብ እውን ዝረስዑላ ግዜ ነይራ። ነቢ ዓለይሂ ሰላቱ ወሰላም ነዛ ተሻሁድ ልኣወል ብስጁድ ሳህው ገይሮም ተኪኦማ ረሱል ዓለይሂ ሰላቱ ወሰላም። بسم الله الرحمن الرحيم. الحمد لله رب العالمين. وصلى الله وسلم وبارك على نبينا محمد وعلى آله وصحابته أجمعين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወረሕመቱላሂ ወበረካቱ። ኣልሓምዱሊላህ፣ ተውፊቅ ናይ ረቢ ስብሓንሁ ወተዓላ ኮይኑ፣ ኣብቲ ናይ ፍቅሂ ንገልጾ ዘለና ኣብ ኣርካን ናይ ሓጅ፣ ድሮ ኣብቲ ናይ ኢቃመት ኣልሓጅ ዝብል ሊመን ስተጣዕ ኢለይሂ ሰቢላ፣ ኣርካን ናይ ሓጅ ገሊጽና፣ ከምኡ እውን ዋጅባት ናይ ሓጅ፣ ሙስተሓባት ናይ ሓጅ፣ እዚ ኩሉ እዚ ገሊጽናዮ ኣብቲ ዝሓለፈ ኣስተምህሮና ማለት እዩ። እቲ ረቢ ዝወፈቆ ንሓጅ ንያ ዝገብር ሰብ ዝያዳ ክመሃሮን ክፈልጦን ክጥንቀቐሉን ዘለዎ እዩ። ምኽንያቱ ሓጅ ሓደ ግዜ ኣብ ዕድሜኻ ዕድል ረኺብካ ናብ ሓጅ እንተ ደኣ ኸድካ፣ ካብቲ ኣርካን እንተ ደኣ ኣጉዲልካ፣ ሓጅ ናትካ ብቑዕ ስለ ዘይከውን፣ ጥንቃቐ ዘድልዮ ጉዳይ ኣብ ናይ ሓጅ ዓብዪ ነገር እዩ ማለት እዩ። ምኽንያቱ እዚ ኩሉ ተጓዒዝካ ኸድካ እሞ ድማኒ ክንደይ ገንዘብ እውን ኣውፂእካ ኸድካ፣ ኣብ ሓጅ በፂሕካ ኣርካን እንተ ደኣ ደይፈሊጥካ፣ ካብቲ ኣርካን እንተ ደኣ ኣጉዲልካ፣ እቲ ሓጅ ናትካ ብቑዕ ኣይኮነን ማለት እዩ። እንደገና ሓጅ ክትሕጅጅ ኢኻ። ነዚ ንኸይርከብ ዝያዳ ኩላ ግዜ ኣብዚ ናይ ሓጅ ዘለና ኣፍልጦ ዓብዪ ክኸውን ኣለዎ። ምኽንያቱ ሓጅ ድዳጋገም ኣይኮነን። ከምኡ እውን ብዙሕ ግዜ እውን ተደጋጊሙ ድሩስ ስለ ደይንሰምዖ ስለ ዝኾንና ብዙሕ ጌጋታት እዩ ዝርከብ። ወላ እውን እቲ ፈልጦ እየ፣ ተማሂረ እየ፣ ቀሪኤ እየ ዝብል እውን ዝያዳ ጥንቃቐ የድልዮ እዩ ማለት እዩ። ምኽንያቱ እቲ ትቐርኦን እቲ ብተግባራዊ ኣብኡ ከይድካ ክትሪኦ ከለኻን ከደናግረካ ስለ ዝኽእል፣ ጉዳይ ናይ ሓጅ ብጣዕሚ ካብቲ ጥንቃቐ ዘድልዮ እዩ። ንኸምኡ ድማኒ ሕጂ ዳርጋ ንሳልሳይ ግዜ ዝኸውን ኣብዚ ናይ ሓጅ ኣስተምህሮ ንዛረብ ኣለና ማለት እዩ። ወረቢ ስብሓን ወተዓላ ነቲ ሓጅ ዝሕጅጅ፣ ነቲ ዑምራ ዝገብር ረቢ ከፍኩሰሉን ከግርሃሉን ንረቢ ስብሓን ወተዓላ ንልምኖ። እምበኣረይ ካብቲ ሓጅ ዝገብር ሰብ ከምኡ እውን ዑምራ ዝገብር ሰብ ክጥንቀቐሉ ዘለዎ ማሕዙራት ዝበሃል ኣሎ። ኩልኩል ዝኾነ ኣብ ሸርዒ ኣሎ። ሓደ ልብሱል መኺጥ እዩ። ክዳን ሱፊ ወዲ ተባዕታይ ኣይክደንን እዩ። ከም ጃኬት ድዩ፣ ከም ስረ ድዩ፣ ካምሻ ድዩ ኣይክደንን እዩ። ወላ እውን ናይ ውሽጢ ክዳን ከም ከናቲራ ድዩ ኣይክደንን እዩ። እንታይ ደኣ እታ ነጸላን እታ ድዕጠቓን ጥራሕ እዩ ዝኽደን ማለት እዩ። ጻዕዳ ክኸውን ከሎ ኸዓ እቲ ዝበለጸ። ጓል ኣንስተይቲ እቲ ልሙድ ክዳን እያ ትኽደን። እንተኾነ ግን ኒቃብ ኣይትገብርን እያ። እንታይ ደኣ ብምሉኡ ክትሽፈን እንተኾይና ገጻ ብምሉኡ ትሽፍኖ እምበር ንዓይና ጥራሕ ደውጽእ እውን ክትገብር የብላን። ከምኡ እውን ጓንቲ እውን ክትገብር የብላን ዝብል ኣብቲ ዝሓለፈ ዝያዳ ተንቲናዮ ማለት እዩ። ከምኡ እውን ኣብ ሓጅ ኣብ ዑምራ እንዳገበርካ ከለኻ ጽፍርኻ ክትሰድድ ወይ ጸጉርኻ ክትሐጽር እውን ኣይፍቀደካን እዩ፣ ኢላ ምስ ወዳእካ ተዘይኮይኑ ማለት እዩ። ከምኡ እውን ሃድን ክትሃድን የብልካን። ዝኾነ ይኹን ርግቢት ረኺበ ወይ ገለ ኢልካ ሃድን ምህዳን እውን ክልኩል እዩ። ወይ እውን ኣግራብ ኣብኡ ደሎ ዝበቆለ እውን ክትተብርስ እውን ወይ ድማ ክትዓጽድ ወይ ዝኾነ ነገር ቀጥዕ ክትገብር ክትቆርጽ ኣይፍቀደካን እዩ ማለት እዩ። እዚ እቲ ማሕዙራት እዩ። ዑለማ እንታይ ይብሉ? ካብቲ ማሕዙራት፣ ካብቲ ረቢ ረሱል ዓለይሂ ሰላቱ ወሰላም ዝኸልከልዎ ኣብኡ እንተ ደኣ ወዲቕካ ስኒ እንታይ ከትገብር? ፊድያ ዝበሃል ኣሎ። ፊድያ መተካእታ ማለት እዩ። ብንስባ ሊሓልቅ ሻዕር ወተቅሊም ልኣዛፍር፣ ሓደ ሰብ ዑምራ ኢሉ መጺኡ ወይ ድማ ንሓጅ ኢሉ ለበይከ ኣላሁማ ዑምራ ኢሉ ኣትዩ ኣብ መካ ምስ በጽሐ ረሲዕዎ ድዩ ወይ ድማ ብዘይምፍላጥ ድዩ ጸጉሩ ሰዲዱ ማለት እዩ። ወይ ድማ ጽፍሩ ድማ ነዊሕኒ እምበር ኢሉ ሰዲዱ። እዚ ሕጂ ካብቲ ማሕዙራት ወዲቑ ኣሎ ማለት እዩ። ቅድሚ እሕራም ከይገበርካ ከለኻ ኢኻ ክትላጸ ተደሊኻ፣ ክትሐጽር ተደሊኻ ክትገብሮ ዘለካ። ኣማ እሕራም ምስ ገበርካ ለበይከ ኣላሁማ ዑምራ ወይ ለበይከ ኣላሁማ ሓጅ ምስ በልካ ጽፍርኻ ይኹን ጸጉርኻ ክትቆርጽ የብልካን። ኣብኡ እንተ ደኣ ወዲቑ ኸ ወይ እውን ክዳን ጃኬት ይኹን ወይ እውን ስረ ይኹን ክኽደን የብሉን። ወይ እውን ደኺሙኒ ኢሉ እንተ ደኣ እቲ ክዳኑ ውፅኡ እንድሕር ደኣ ተኸዲኑኸ፣ ወይ እውን ርእሱ ተሸፊኑኸ፣ እዚ ኩሉ እዚ ማሕዙራት ልእሕራም እዩ። ካብቲ ክልኩል ዝኾነ ኣብ ናይ እሕራም፣ ሓደ ሰብ ኣብ እሕራም እንተ ደኣ ኣትዩ ኣሎ ኮይኑ ክጥንቀቐሉ ዘለዎ ማለት እዩ። እንተ ደኣ ፈጺምዎ ኸ ካብ ሰለስተ ነገራት ሓንቲ ክገብር ኣለዎ። ወይ ስያሙ ሰላሰቲ ኣያም፣ ሰለስተ መዓልቲ ይጸውም። ጽፍርኻ ቆሪጽካ ረሲዕካዮ ዲኻ ወይ ገለ ጽፍርኻ ኩሉ ሰዲድካዮ፣ እሕራም ከለካ እምበኣረይ ፊድያ ኣለካ ይበሃል። ወይ ሰለስተ መዓልቲ ትጸውም፣ ወይ ድማ ኢጥዓም ሲተቱ መሳኪን፣ ንሽዱሽተ መሳኪን ተብልዕ፣ ወይ ድማ ዘብሑ ሻት፣ ወይ ድማ በጊዕ ትሓርድ ማለት እዩ። إذن لقوله صلى الله عليه وسلم لكعب بن عجرة حين أذاه هوام رأسه። ካዕብ እብን ዑጅራ ዝተባሃለ ሓጅ ምስ መጸ ርእሱ ቁማል ጥራሕ ገይሩስ ምስ በርትዖ፣ ነቢ ዓለይሂ ሰላቱ ወሰላም እንታይ ኢሎሞ? እሕልቅ ራእሰክ ኢሎሞ። ጸጉሪ ርእስኻ ተላጸዮ ኢሎሞ። ወሱም ሰላሰተ ኣያም ኣው ኣጥዕም ስተት መሳኪን ኣው እንሱክ ሻት ኢሎሞ። እዚ ብሪዋየት ልቡኻሪ ወሙስሊም ዘሎ። እንተ ስደዶ ጸጉርኻ ምስዳድ ኣይፍቀድን ነይሩ፣ እንተኾነ ግን ስለ ተገዲድካ ደለኻ ክትሰዶ ኣለካ። ብድሕሪኡ ድማ ወይ ሰለስተ መዓልቲ ጹም፣ ወይ እውን ኢጥዓም ንሽዱሽተ መሳኪን እውን ምግቢ ኣብልዕ ኢኻ፣ ወይ ድማ ሓንቲ ጤል ወይ ሓደ በጊዕ ድማ ሕረድ ኢሎሞ። وقيست عليه بقية الأفعال لأنها محرمة بالإحرام ولا تفسد الحج። እምበኣረይ ቅያስ ካብዚ ወሲዶም፣ ካብኡ ግምት ወሲዶም ድማ ዑለማ ካብተን ማሕዙራት ክልኩላት ዝኾና እንተ ደኣ ሓንቲ እንተ ደኣ ፈጺሙ ሓደ ሰብ ካብዘን ሰለስቲኤን ሓንቲኤን ክፍጽም ኣለዎ ማለት እዩ። ፊድያ ይበሃል። وأما بالنسبة لقتل الصيد፣ ማንቲለ ረኺበ ኢልካ ወይ ርግቢት ረኺበ ኢልካ ድማ ክትሃድን ኣይፍቀድን እዩ። ምናልባሽ ኣብኡ እንተ ደኣ ወዲቑ ኸኒ፣ قاتل الصيد بين ذبح المثل من النعم أو تقويم المثل بمحل التلف ويشترى بقيمته طعاما يجزئ في الفطرة فيطعم كل مسكين። ንምሳሌ ክንድታ ዝሃደና ብኣ ክንዲኣ ዋጋኣ ትትመን ናታ ዋጋ ብኣ ድማኒ መግቢ ገዚኡ ንመሳኪን የብልዕ ማለት እዩ። ኣው ንስፉ ሳዕ፣ ንስፉ ሳዕ፣ ክልተ ሕፍሶ ዝኸውን እኽሊ ይስደቕ ማለት እዩ። ولذلك ኣያ ናይ ቁርኣን ኣብ ሱረት ልማኢዳ ደላ፣ ومن قتله منكم متعمدا فجزاء مثل ما قتل من النعم يحكم به ذوا عدل منكم هديا بالغ الكعبة أو كفارة طعام مسكين أو عدل ذلك صياما ዝብል ደሎ። እምበኣረይ፣ ቀትል ዝገበረ፣ ሰይድ ሃድን ኣይፍቀደካን ማለት እዩ። እዚ ከዓኒ ፊድያ ይግብኦ ማለት እዩ። طيب، أما بالنسبة لعقد النكاح፣ ኒካሕ ክገብር ወይ መርዓ ዓቕዲ ክገብር ኣይፍቀዶን እዩ። فلا يجب في ذلك فدية وإنما يكون العقد فاسدا። ዓቕዲ እንተ ደኣ ገይሩ ኮይኑ እቲ ዓቕዲ ፋስድ ይኸውን ማለት እዩ፣ ተቐባልነት የብሉን ማለት እዩ። وأما بالنسبة لقطع شجرة الحرم ونباته፣ ካብቲ ዘርእታት በቑሉ ዝኾነ ነገር ካብኡ ዝበተኸ ወይ ድማኒ ዝቖረጸ ሰብ ግን لم يزرعه الآدمي፣ ሰብ ዘይተኸሎ ማለት እዩ፣ ብተፈጥሮኡ ዘሎ፣ فتضمن الشجرة الصغيرة عرفا بشاة وما فوقها ببقرة፣ ማለት ንእሽተይ ተኾይና ሓንቲ ጤል ወይ ሓደ በጊዕ ሓርድ፣ ዓብዪ ገረብ እንተ ደኣ በቲኹ ድማኒ ክሳብ ላም እውን ክሓርድ ይግብኦ ማለት እዩ። إذن እዚ ማሕዙራት ልእሕራም እውን ዝያዳ ክትጥንቀቐሉ ኣለካ። ወላ እኮ ፊድያ እንተገበርካ ኣብኡ እውን ንኸይትወድቕ ክትጥንቀቕ ኣለካ ማለት እዩ። طيب፣ ካሊእ ካብቲ መሳኢል في الهدي وأحكامه እንታይ ይብሉ ብዛዕባ ናይ ሃዲ እቲ ሕርዶ ዝሕረድ ማለት ሙተመትዕ ተኾይኑ እንተ ደኣ ክሓርድ እንተ ደኣ ኮይኑ ብዛዕባኡ ዝምልከት ما يهدى إلى البيت الحرام ኣለና። ወይ እውን ከምቲ ናይ ቀደም ማሻኣላህ ብመራኽብ ገይሮም ድዮም ወይ ድማኒ ብኻሊእ መጓዓዝያ ወይ እውን እንዳኸብከቡ ኣብ ግመል ኮይኖም ጥሪቶም ድማ እንዳኸብከቡ ዝኸዱ ዝነበሩ፣ ኣልኢብል፣ ግመል፣ ከብቲ፣ ከምኡ ድማ ጤለ በጊዕ፣ እዚኢታት ሃዲ ይበሃል ማለት እዩ። ኣንዋዕ ሃዲ እንታይ ኣለና? ሃዲ ተመቱዕ ወልቂራን። ሓደ ሰብ እንተ ደኣኒ ብሓንቲ ጉዕዞኡ ንሓጅ ክመጽእ ከሎ፣ ዑምራን ሓጅን ብሓንሳብ ንያ ገይሩ፣ ሙተመትዕ ኮይኑ ወይ ቃርን ኮይኑ እንተ ደኣ ዑምራን ሓጅን እንተ ደኣ ፈጺሙ፣ እዚ ወሁወ ዋጅቡን ዓላ መን ለም የኩን ሓዲር ልመስጅድ ልሓራም፣ ካብ ደቂ መካ እንተ ደኣ ደይ ኮይኑ፣ እዚ ክሓርድ ኣለዎ ማለት እዩ። ረበል ዓለሚን ወፊቕዎ፣ ማሻኣላህ። ብሓንቲ ጉዕዝኡ ዑምራን ሓጅን እንተ ደኣ ኣማሊኡ፣ ብድሕሪኡ ሙተመትዕ ስለ ዝኾነ ወይ ቃርን እውን ስለ ዝኾነ፣ በጊዕ ይሓርድ ማለት እዩ። ፈመን ተመተዐ ቢልዑምረቲ ኢለል ሓጅ ፈመስተይሰራ ሚነል ሃዲ፣ ዝከኣለካ ማለት እዩ። ግመል ክሓርድ እየ ተኢልካ፣ ብዕራይ ክሓርድ እየ ተኢልካ፣ ወይ እውን በጊዕ ትሓርድ ማለት እዩ። ፈኢን ዓዲመል ሃዲ፣ ወላሂ ኣነስ ሓጅን ዑምራን ብሓንሳብ ክገብረን ደልየ ኣለኹ፣ ግን ድሕረድ የብለይን፣ ክሓርድ ኣይክእልን እየ እንተ ደኣ ኢሉ ግን፣ ወይ እውን ዋጋ ንዕኡ ዘግዝእ የብለይን እንተ ኢሉ፣ መተካእታ ኣለዎ። ወየጁዙ ስያሙሃ ፊ ኣያም ተሽሪቅ፣ ኣብተን ኣያም ተሽሪቅ ዘለዋ፣ ጌና ኣብ ሓጅ እንከሎ ማለት እዩ፣ ሰለስተ መዓልቲ ይጸውም። ወሰብዓቲን ኢዛ ረጀዐ ኢላ ኣህሊሂ፣ ሸውዓተ መዓልቲ ድማ ምስ ተመለሰ ኣብ ዓዱ ድማ ይጸውም ማለት እዩ። ኣነ ሓጅን ዑምራን ብሓንሳብ ክገብሮ እየ፣ ላኪን ክሓርድ ኣይክእልን እየ። ጸገም የብሉን፣ ሓጅን ዑምራን ግበር ኢኻ። ኣብ ሓጅ ከለኻ ጌና ከይተመለስካ ሰለስተ መዓልቲ ትጸውም። ኣብ ዓድኻ ምስ ተመለስካ ድማ ኣብተን ድጠዓማኻ መዓልቲ ድማ ሸውዓተ መዓልቲ ትጸውም፣ 10 ኾና ኣለዋ ማለት እየን። ወሊዛሊክ ረቡና ዓዘ ወጀል ኣብ ሱረት ኣልበቀራ መበል 196 እንታይ ኢሉ? ፈመን ለም የጅድ ፈስያሙ ሰላሰቲ ኣያምን ፊል ሓጅ ወሰብዓቲን ኢዛ ረጃዕቱም ኢሉ። እምበኣር እንታይ ኣለና? ሰለስተ መዓልቲ ኣብ ሓጅ፣ ወሰብዓቲን ኢዛ ረጃዕቱም፣ ምስ ተመለስካ ናብ ዓድኻ ድማ ሸውዓተ መዓልቲ ትጸውም ማለት እዩ። ወዩስተሓቡ ሊልሓጅ ኣን ያእኩላ ሚን ሃዲ ተመቱዕ ወልቂራን። ጠብዓን ካብቲ ትሓርዶ በጊዕ ሓሪድካ ወይ ድማ ግመል ሓሪድካ ወይ ላም ሓሪድካ፣ ካብቲ ዝሓረድካዮ እውን ንእሽተይ ክትበልዓሉ እውን ፍቱው እዩ ማለት እዩ። ምኽንያቱ ፈኩሉ ሚንሃ ወኣጥዒሙ ልቃኒዓ ወልሙዕተር ስለ ዝብል ዘሎ፣ ፈኩሉ ተበላዕካ እቲ ዝተፈትዎ እዩ ማለት እዩ፣ ዋጅብ ወላ ተዘይኮነ። ጠይብ፣ ዑለማ ካብቲ ዝዝክርዎ ሃዲ ልጅብራን፣ ወሁወ ልፊድየ ልዋጅበ ሊተርኪ ዋጅብ ኣሎ ድማ ናይ ግድን ክትሓርዶ ደለካ ሃዲ፣ እዚ ድማ ካብተን ዋጅባት ንዝገደፈ ሰብ ማለት እዩ። ኣው ኢርቲካቢ ማሕዙር ሚን ማሕዙራት ልእሕራም፣ ወይ እውን ካብቲ ክልኩል ዝኾነ ኣብ ግዜ እሕራም ከለኻ ክትገብሮ ዘይግብኣካ እንተ ደኣ ጌርካ ዝሕረድ ኣሎ። ኣው ቢሰበብ ልእሕሳሪ ዕንደ ውጁዲ ሰበብሂ፣ ወይ እውን ንሓጅ ኢልካ መጺኻ ኣብቲ ቦታ ከይበጻሕካ እንከለኻ ዝኾነ ይኹን ዓጋቲ ዓጊቱካ ክትፍጽም እንተ ደኣ ዘይክእልካ፣ ፈኢን ኡሕሲርቱም ኢሉ ረቡና ዓዘ ወጀል፣ ፈመስተይሰራ ሚነል ሃዲ፣ ኻላስ ሃዲ ሓሪድካ ትፍታሕ ካብ ዑምራኻ ማለት እዩ። ወሊቀውሊ እብኒ ዓባስ እንታይ ዝብል ኣሎ? መን ነስያ ሚን ኑሱኪሂ ሸይአን ኣው ተረከሁ ፈልዩሪቅ ደመን። ድኾነ ይኹን ኣብ ናይ ሓጅ ዘጉደለ ሰብ ስኒ ኢሎም እብኒ ዓባስ፣ ፈልዩሪቅ ደመን ኢሎም። ትሓርድ ማለት እዩ፣ በጊዕ ወይ ጤል ትሓርድ፣ እዚ ፊድያ ይኾነልካ ኣሎ ማለት እዩ። ወሃዘ ኖዕ ላ የጁዝ ልኣክሉ ምንሁ በል ዩተሰደቁ ብሂ ዓላ ፉቀራእ ልሓረም። እንተ ደኣ ናይ ፊድያ እንተ ደኣ ኮይኑ፣ ደጉደልካዮ ዋጅብ በጊዕ ክትሓርድ ኣለካ እንተ ደኣ ተባሂልካ፣ እታ በጊዕ ሓሪድካ ንመሳኪን ኢኻ እምበር ትህባ፣ ንስኻ ካብኡ ትበልዓሉ ኣይኮነን ማለት እዩ። እዘን እቲ ክትበልዓሉ ዝፍቀደካ ግን እንተ ደኣ ሙተመትዕ ኮይንካ፣ ሓጅን ዑምራን ጌርካ፣ እሞ ክሓርድ እየ እንተ ደኣ ኢልካ፣ በጊዕ እንተ ደኣ ሓሪድካ፣ ካብቲ ዝሓረድካዮ ክትበልዕ እውን እዚ ፍቱው እዩ ማለት እዩ። ዋጅብ ኣይኮነን፣ ሙስተሓብ ማለት እዩ። ነዓም። ካሊእ እንታይ ኣለና ዑለማ ዝዝክርዎ ማለት እዩ፣ ሃዲ ኣተጠውዕ። ወሁወ ሙስተሓቡን ሊኩሊ ሓጅን ወኩሉ ሙዕተሚር እቅትዳኣን ቢነቢይ ሰለላሁ ዐለይሂ ወሰለም። ናብ ሓጅ ክትከይድ ከለኻ፣ ናብ ዑምራ ክትከይድ ከለኻ፣ እንተ ደኣ ክኢልካ ጤለ በጊዕ ሒዝካ ክትመጽእ እንተ ደኣ ክኢልካ፣ ወይ እውን ገዚእካ እውን ኣብኡ ደለዉ ንመሳኪን ክኸውን ኢልካ እውን ሓሪድካ ሃዲ ክትገብር፣ እዚ ካብቲ ፍቱው ዝኾነ እዩ። ነዓም፣ ገለ እቶም ናይ ቀደም ዝነበሩ፣ ወላ እውን ኣብ ግዜ ረሱል ዓለይሂ ሰላቱ ወሰላም፣ ካብ መዲና ዝኣክል ኮብኪቦመን ይመጹ። እዚኣተን ኣብ ሓረም ዝሕረዳ እየን ተባሂሉ፣ ፍሉያት ኣብ ግዜ ባዕድ የውመ ናሕር ድሕሪ ጠዋፍ ምስ ገበሩ፣ ወይ እውን ረሚል ጀመራት ምስ ገበሩ ይሕረድ ነይሩ ማለት እዩ። ወዩስተሓቡ ልኣክሉ ሚንሁ፣ ካብኡ ድማ ካብቲ ድሓረድካዮ ካብኡ ክትበልዕ እውን ፍቱው እዩ ማለት እዩ። ሊኣነ ነቢያ ሰለላሁ ዐለይሂ ወሰለም ኣመረ ሚን ኩሊ ጁዙሪን ብቢድዓትን ፈጡቢኸት ወኣከለ ሚንሃ ወሸሪበ ሚን መረቂሃ። ነቢ ዓለይሂ ሰላቱ ወሰላም ብዙሕ እዮም ሓሪዶም። ምስ ሓረዱ፣ በሉ ካብቲ ዝተሓረደ ቁሩብ ቁሩብ ወሲድኩም ስጋ ካብኡ ኣብሲልኩም ሃቡኒ ኢሎም፣ በሲሉ ካብኡ እውን ካብቲ መረቁ እውን ሰትዮም ኣነቢ ዓለይሂ ሰላቱ ወሰላም። ነዓም። ወየጁዝ ሊገይሪ ኣልሙሕሪም ኣን የብዓሰ ሃድየን ኢላ መካ ሊቱዝበሐ ቢሃ። እንተ ደኣ ሓጅ ክትመጽእ እውን ኣይከኣልካን፣ ሰባት ማሻኣላህ ብመርከብ ገይሮም ይጓዓዙ ኣለዉ፣ ይኸዱ ኣለዉ፣ በሉ እዘን በጊዕ እዚኣ፣ እዘን ክልተ ወይ ሰለስተ ወይ ሓደ በጊዕ እውን ክትልእኽ ትኽእል ኢኻ፣ ኣብ መካ ከይደን ዝሕረዳ ማለት እዩ። ነዓም። ወየጁዙ ሊገይሪ ልሙሕሪም ኣን የብዓሰ ሃድየን ኢላ መካ ሊቱዝበሐ ቢሃ ተቀሩበን ኢላ ላሂ ተዓላ ወላ የሕሩሙ ዓለይሂ ሸይኡን ሚማ የሕሩሙ ዓላ ልሙሕሪም። እንተ ደኣ ልኢኽካ በጊዕ ይኹን፣ እንተ ደኣ ልኢኽካ ከብቲ ይኹን ወይ ግመል ይኹን እውን፣ ስለ ዝለኣኽኩ ስጋብ ዝሕረዳ ኣነ ኣብ ኢሕራም እየ ዘለኹ ክትብል ኣይትኽእልን ኢኻ። ንሰን ይለኣኻ፣ ንስኻ ግን ኢሕራም ትገብሮ ነገር የብልካን፣ ምኽንያቱ ኣብ ዓድኻ ስለ ዘለኻ ማለት እዩ። ጠይብ፣ ካሊእ ሃዲ ነዝር ኣሎ። ወሁወ ማ የንዝሩሁ ልሓጅ ተቀሩበን ኢላ ላሂ ዕንደ ልበይት ልሓራም። ኣነስ ኣብ መካ ጥራሕ ይብጻሕ፣ ኣብዛ ካዕባ እንተ ደኣ በጺሐስ ሊላህ ኢለ ክሓርድ እየ በጊዕ ኣብ መካ ኢሉ እውን ንያ እንተ ደኣ ገይሩ እውን፣ እዚ እውን ሃዲ ነዝር ይበሃል ማለት እዩ። መብጽዓ ዝገበሮ፣ ረቢ ድማ እንተ ደኣ ኣብጺሕዎ፣ እቲ መብጽዕኡ ክፍጽም ምእንትን በቲ ንያ ዝገበሮ፣ ከምቲ ንያ ዝገበሮ ላም ድዩ ክሓርድ፣ በጊዕ ድዩ ድሓርድ፣ ወይ እውን ግመል ድዩ ድሓርድ፣ ከም ንይኡ ክሓርድ ከሎ፣ እዚ ሃዲ ነዝር ይበሃል ማለት እዩ። ثم ليقضوا تفثهم وليوفوا نذورهم ኢሉ ረቡና ዓዘ ወጀል። እቲ ቃል ድኣተኻዮ ክትፍጽሞ እውን ሃዲ ነዝር ይብልዎ። ወላ የጁዙ ልኣክል ሚን ሃዘ ልሃዲ። ናይ ነዝር እንተ ደኣ ኮይኑ፣ እዚ ሓሪድካ ድውዛዕ እዩ፣ ካብኡ ክበልዕ እውን ኣይትብልን ኢኻ ማለት እዩ። ነዓም። እዚ እቲ ሃዲ ኣብ ግዜ ሓጅ ዝለኣኽ ተሊእኽካ፣ ወይ እውን ሓጅ ወላ እውን ደይሕጅጅ እውን ክልእኽ ይኽእል እዩ፣ ወይ እውን እቲ ንሓጅ ድመጽእ እውን ኮብኪቡ ሒዙ ክመጽእ ይኽእል እዩ፣ ወይ እውን ኣብ ሓጅ ምስ በጻሕካ እውን ሙተመትዕ ተኾይንካ ወይ ቃርን ተኾይንካ እውን ገዚእካ እውን ኣብኡ ክትሓርድ። እዚ ኣብ ግዜ ሓጅ ዝሕረዱ ሕርዶታት ቁርባ ኢለላሂ ዓዘ ወጀል ብዙሕ ኣጅሪ ደለዎ እዩ ማለት እዩ። ጠብዓን ወቅት ዘብሕ ኣልሃዲ፣ መዓስ እዩ ሃዲ ዝሕረድ ንዝብል፣ ሃዲ ተመቱዕ ወልቂራን የብዳኡ ወቅትሁ ሚን ባዕድ ሰላት ልዒድ የውመ ናሕር ኢላ ኣኺሪ ኣያም ተሽሪቅ። ሰላት ልዒድ ምስ ተሰገደ የብዳኡ ወቅትሁ ሚን ባዕድ ሰላት ልዒድ፣ ድሕሪ ሰላት ልዒድ ደሎ የውመ ናሕር ካብኡ ጀሚርካ ክሳብ ኣያም ተሽሪቅ፣ ራብዓይ መዓልቲ ናይ ዒድ ደሎ ኣብዚ ግዜ እዚ ክትሓርድ ትኽእል ኢኻ ማለት እዩ። ጠብዓን ሎሚ ቀደም ባዕልኻ ከይድካ እውን ትሓርዶ ነይርካ፣ ላኪን ሎሚ ከይድካ ድኽፈል ኣሎ ትኸፍሎ፣ እታ ወረቐት ሒዝካ መጺኻ፣ ነቶም ዝሓርዱ ደለዉ ብዓይንኻ እውን እንዳረኣኻዮ እውን ዝሕረድ ኣሎ ማለት እዩ። ነዓም። ኣማ ዘብሑ ፊድየት ልኣዛ ወልብሲ ፈሒነ ፍዕሊሂ ወከዛሊክ ኣልፊድየቱ ልዋጅባ ሊተርኪ ዋጅብ። ኣማ ዋጅብ ዝገደፈ ድዩ ካብ ናይ ሓጅ ወይ እውን ማሕዙራት ዝፈጸመ እንተ ደኣ ኮይኑ ግን ኣብታ ዝፈጸማ ምስ ፈለጠ ብድሕሪኡ ክሓርድ ይኽእል እዩ ማለት እዩ። ኣብታ ዝረኸባ ሽዑ ኣብታ ግዜ እቲኣ ወይ እውን ጸኒሑ ብሓደ መዓልቲ ክልተ መዓልቲ ክሳብ ካብ ሓጅ ዝወጽእ ክሓርዶ ይኽእል እዩ ማለት እዩ። ነዓም። ኣማ ደሙ ልሒሳር ፈዕንደ ውጁዲ ሰበቢሂ፣ ንሓጅ ኢልካ ተበጊስካ ኣብቲ ቦታ ምስ ቀረብካ ዝኾነ ዓጋቲ መጺኡ ተዓጊትካ ክትሕጅጅ እንተ ደኣ ደይክኢልካ ክትምለስ እንተ ደኣ ኮይንካ ዝሕረድ ግን ኣብቲ ዝተረኸበሉ እዋን ኣብታ ቦታ ደለኻያ ሽዕኡ ክትሓርድ ትኽእል ኢኻ። فإن أحصرتم فما استيسر من الهدي ስለ ዝበለ ማለት እዩ። ጠይብ፣ مكان الذبح ኣበይ እዩ ኸቲ ዝሕረድ ንድብል ዑለማ እንታይ ይብሉ? مكان الذبح هدي التمتع والقران السنة أن يذبحه بمنى። ሚና ጠብዓን ካብ ዓረፋ ርሕቕ ዝበለ፣ ምስ ጥቓ ሙዝደሊፋ ድቀራረብ እዩ ማለት እዩ። ሚና ዝበሃል ቦታ ዓብዪ ዝኾነ ሰፊሕ ጎልጎል እዩ። እዞም ዝሕረዱ ዝበልናዮም ኣብ ሚና ክሕረዱ እሱ እቲ ዝበለጸ ቦታ ማለት እዩ። وإن ذبحه في أي جزء من أجزاء الحرم جاز። ላኪን ደሓን ኣብኡስ ዕድል ኣይረኸብኩን እንተ ደኣ ኢልካ፣ ጥራይ ኣብቲ ሕዱድ ናይ ሓረም፣ ሕዱድ ናይ ሓረም ነዊሕ እዩ፣ ገሊኡ ክሳብ 80፣ ድሕሪ እሕራም ጌርካ ኣቲኻ ሕዱድ ናይ ሓረም ኣሎ፣ ውሱን ዝኾነ፣ ኣብኡ ካብ ካዕባ ፍልይ ኢሉ ውፅእ ዝበለ ቦታታት ኣሎ። ኣብቲ ሕዱድ ኣቲኻ ክሕረድ ይከኣል እዩ። ላኪን ኣብ ሚና ተሓሪድካዮ፣ እዚ እቲ ዝበለጸ እዩ ማለት እዩ። وكذلك فدية ترك الواجب وفعل المحظور። ዋጅብ ዝገደፈ ወይ እውን ኣብ ማሕዙራት ልእሕራም፣ እተን ማሕዙራት ልእሕራም ዝበልናየን ዓንተዊ ዝጠቐስናየን እውን ኣብኣተን እንተ ደኣ ወዲቑ፣ فلا تذبح إلا في الحرم። እዚኣተን ኣብ ሓረም እየን ድሕረዳ። ኣየኖት? ናይ ፊድያ እንተ ደኣ ኮይኑ፣ ዋጅብ ገዲፍካ ሓደ፣ ወይ ድማ ማሕዙራት ልእሕራም ፈጺምካ፣ እዚአን ክልቲአን እንተ ደኣ ኮይነን ግን ኣብ ሓረም እዩ ዝሕረድ። فلا تذبح إلا في الحرم عدا هدي الإحصار فيذبح في موضعه። ላኪን ናይ ኢሕሳር እንተ ደኣ ኮይኑ፣ ንዑምራ ኢልካ ንሓጅ ኢልካ መጺኻ ተጓዒዝካ፣ ጌና መካ ብዙሕ ተሪፉካ ከሎ፣ ወላሂ መንገዲ ተዓጽዩ ኣሎ ተባሂልካ ተዓጊትካ፣ መሕለፊ ስኢንካ፣ ኣብቲ ዘለኻዮ ኣብኡ ክሕረድ ይከኣል እዩ ማለት እዩ። أما الصيام فيجزئه في كل مكان። እተን ሰለስተ መዓልቲ ኣብ ሓጅ ከለኻ ክትጾመን ኣለካ ዝተባሃለ ግን ኣብ ሚና ኮይኑ ድዩ ወይ ኣብ መካ ኮይኑ ድዩ ክጾመን ይኽእል እዩ ማለት እዩ። والمستحب أن يصوم ثلاثة أيام في الحج። እቲ ዝበለጸ ክኸውን ዘለዎ ግን ሰለስተ መዓልቲ ጌና ኣብ ሓጅ፣ ኣብ ኣያም ልሓጅ ከሎ ክጸውም ኣለዎ። وسبعة إذا رجع፣ ተን ሸውዓተ ዝተረፋ ድማ ምስ ተመለሰ። መሰለን ሓጅን ዑምራን ገይሩ ኣሎ፣ ወላሂ ክሓርድ ኣይከኣልኩን ነይሩኒ ገንዘብ፣ ሕጂ ግን ተዋሒዱኒ ኣሎ፣ እሞ እንታይ ደኣ ክገብር እየ? ኻላስ ስያም ጹም ኢኻ ይበሃል። 10 መዓልቲ ክትጸውም ኢኻ። ተን ሰለስተ ኣብዚ ኣያም ልሓጅ ከለኻ፣ ተን ሸውዓተ ድማ ዓድኻ ምስ ተመለስካ ይበሃል ማለት እዩ። فإذا እታ ብሱረት ልበቀራ መበል 196 ደላ፣ فإذا آمنتم فمن تمتع بالعمرة إلى الحج فما استيسر من الهدي ኢሉ ረቡና ዓዘ ወጀል። ማለት እንተ ደኣ ሓደ ሰብ ሙተመትዕ ኮይኑ፣ ዑምራን ሓጅን እንተ ደኣ ገይሩ፣ فما استيسر من الهدي፣ እቲ ዝተኻእለካ ትሓርድ ማለት እዩ። فمن لم يجد፣ ከኒ ክእለት ዘይብሉ ክሓርድ ድማ፣ فصيام ثلاثة أيام في الحج وسبعة إذا رجعتم تلك عشرة كاملة። እዚአን እየን እተን 10 መዓልቲ ድጽወማ ማለት እየን። ويستحب أن يذبح الحاج بنفسه። ጠብዓን ፍቱው ዝኾነ እቲ ድሕጅጅ ሰብ፣ ሎሚ ደኣ ምስቲ ኩነታት ኣይጥዕምን ይኸውን፣ ባዕልኻ ብኢድካ ክትሓርዶ ከለኻ፣ ነቢ ዓለይሂ ሰላቱ ወሰላም ብዙሓት ኣግማል ብኢዶም ሓሪዶም ማለት እዮም። وإن أناب غيره فلا بأس። ደሓን ካሊእ እውን ክውክል ተልካ እውን ክትውክል ትኽእል ኢኻ። ነቢ ዓለይሂ ሰላቱ ወሰላም ገሊአን ሓሪዶሞን ገሊአን ድማ ንሰይድና ዓሊ ወኪሎሞ ማለት እዮም። ويستحب أن يقول عند الذبح بسم الله اللهم هذا منك وإليك ክትብል ድማ እዚ እውን ፍቱው ዝኾነ እዩ ማለት እዩ። ኢዘን እዚ እቲ ናይ ሃዲ ሽሩጥ ኣለዎ ዶ እንተ ደኣ ተባሂሉ እታ ትሕረድ ከኒ? እወ፣ ካብቲ ሸርጢ ኣወለን በሂመቱል ኣንዓም ሰለስተ እየን፣ ሰለስተ ዓይነት እየን፣ ወይ በቀር ወይ ገነም ወይ ድማኒ ኢብል እዩ። ግመል ወይ ከብቲ፣ ላም ወይ ብዕራይ ትሓርድ ወይ እውን ጤል ማለት እዩ። ካብዚኦም ሰለስቲኦም ሓዲኦም ኢኻ ትሓርድ ማለት እዩ። ጠብዓን እቲ ናይ ሃዲ ንሓጅ ሒዝካዮም ትኸይድ ድዩ? እንተ ደኣ ሒዝካ ትኽእል ኮይንካ፣ ወይ እውን ኣብኡ ምስ በጻሕካ ክትሓርዶ እንተ ደኣ ኮይንካ፣ ልክዕ ከምዚ ናይ ዮም ዓረፋ ጉድለት ዘይብላ ኢልና፣ ሙሉእ ኣካላታ ዝኾነት፣ ቀርና ደይተሰበረ፣ እዝና ደይተቆረጸ ኢልካ፣ ሙሉእ ዘለዋ ትሕዝቶ ትሓርዶ፣ ከምኡ ዓይቢ ዘይብላ ክኸውን ከሎ እቲ ዝበለጸ ማለት እዩ። ከምኡ ድማኒ أن تتوفر فيها السن المشروع። ክትሓርድ ከለኻ ንእሽተይ ምራኽ ወይ ድማ ንእሽተይ ዕየት ክትሓርድ የብልካን ማለት እዩ። እንታይ ደኣኒ፣ فالإبل 5 سنوات፣ ግመል ተኾይኑ 5 ዓመት ዕድመ ዘለዋ ክትከውን ኣለዋ። በቀር ተኾይኑ፣ ብዕራይ ተኾይኑ ድማ 2 ዓመት፣ ጤል ተኾይና፣ በጊዕ ተኾይኑ 1 ዓመት፣ ከምኡ ድማ በጊዕ ተኾይና ድማ 6 ወርሒ ዘለዋ። እዚኦም እዮም እቶም ሽሩጥ እውን ካብቶም ናይ ኣብ ሓጅ ዝሕረዱ ማለት እዮም። እዚ እቲ ናይ ሓጅን ናይ ዑምራን እቲ ማለት ዋጅባቱን ማሕዙራቱን ዝብል በዚ ንውድእ ማለት እዩ። እንሻ ኣላህ ኣብ ድመጽእ ግዜ ሲፋ እታ ኣገባባ ዑምራ ከመይ ኢልካ ትጅምር፣ በየናይ ከትውድእ፣ ከምኡ እውን ኣብቲ ናይ ሓጅ እውን በየናይ ኢኻ ትጅምር፣ በየናይ ኢኻ ከትውድእ ንዝብል እንሻ ኣላህ ዝያዳ ክንትንትኖ ኢና። ونسأل الله عز وجل بمنه وكرمه أن يوفقنا لما فيه الخير والصلاح، وأن يرزقنا العلم النافع والعمل الصالح. وصلى الله وسلم على نبينا محمد.